بسم الله وولد ومنفس قدوس أحد أملاك آمين. سلام سرال الإغزابير أملاك كما يوعدكم لما عند دما كم أملاك فقط صنع خريستنا بالمتحف أثرش عن شخفال حزر قربي نايس كان الذي بيسز خلقكم قعب على ناي أنيكم بسلامة لهم لايك سابسكرايب كم دمو لحوكم شير بنقا حبار كلنا منفسها يوفاك بأمره نقدمي كنسبكم بتحتنا إلا بوكم كاز حلفة نمزخخار زاكل سلازي بفتنا بمشناف كغتلو زخلو سمعتاوي أكلاوي منفساو قدعتات مفلات أقامي يوم فتنا مستوعالن تنقاقين نزقودو لسب أو حادقا خودقو كم زخل أي ترسعو بدحرزي منفس قدوس إيسوس بدياولس كفتن نبرخا وسدو 4 معلتن 4 ليتن دما صوم شعو طميه اتي فتاني دما مصيو ود እግዚአብሔር እንተኮን ካሲ እዘን እማን እንጀራ ይኾና በልበሎ ኢየሱስ ግና ሰብካብ አፍ አምላኽ ብዙወጽ كل قال دا أمبر بنجرا طراي አይነብርን እዩ ዝብል ጽሑፍ አሎ ኢሉ መለሰሉ ዲያውሎስ በዚ ተስፋ ከይቆረጸ ካልእ ፈተና አቅረበ ኢየሱስ ድማ መጽሐፍ ቅዱስ መሰነይታ ገይሩ ረትዖ ዲያብሎስ حجون سالساي فتنا أقربه شعو يسوس أتا سيطان كيد كاباي رحا إلو قسسو سيطان يسوس كازغرولو إزوم 3 فتناتات يسوس نسيطان زملسو الملستات نعنا تمرتي كخوننا يخؤلو يوم ملؤ تاريخ نمنباب وانجيل ماتيوس معرف 4 كاب حدث كعسرت حدا زلو تملكتو فتنا خقات مكا زخل عبينا يكونتات مخانكا أقدمكا حسب كدغمئي فتنا خقات مكا زخل عبينا يكونتات مخانكا أقدمكا حسب نزقات مكا فتنا انتاي كتقبر كم زلكا دما أقدمكا حسيقالو صنح نزقات مكا فتنا انتاي كتقبر كم زلكا دما أقدمكالو حسيقالو صنح كفتنا نزدفئكا خونتات رحاق كفتنا نزدفئكا خونتات رحاق نأبنت مس أنصار صوتات راي أيتخون قدس ياقو نسوكف جنا بجزا تمنيتو تحسحيبون تحاب بيلون ايوز فتن ياقو حدا فقد 14 ايلوز صحف قال ذكرو مغنيات املاك كفو نجر نخفصم زدافافكا سمعيتات كتشنف ايو زدلي سلازي نجر حواريات قدس باولوس كزارب كلو كم زيبل سب كصورو زي يخل فتنا عيبص حكمن املاخ امون ايو سلازي كعقمكم ننيو كتفتنو اي حدقكمن ايو مصوارو منتاي كتخلو جنا مستي فتانيكم مستي فتناكم مواصو زغورلكم الله قدم قرنطس 10 فقد 13 عقل طراي جبر امبر نزقات مكافتناتات كلهم بتعجستي انت دا تقبلكايوم بزح مفتحتات كتركب يخا كدغمئ عقل طراي جبر امبر نزقات مكافتناتات كلهم بتعجستي انت دا تقبلكايوم بزح مفتحتات كتركب يخا سلازي كا وغني نايتم نسخاتكم بفتناي مساي زتعجزكم يخم وانجيل لوقاس 22 فقد 28 تباهلو زتمسكر لهم قدسان حواريات كتخون إخا أمين أزي ترايجين أيكونن نزقات مكا فتناتات كلهم بتعجستي تقبلهم تخونكا أخلي الهوات كتقبل مخانكا بقلتي تتحفلكا اللو أزي قالكا كمزي يبل اتي بجيزي فتنا زعجس سبأي بصو يوم كمي تفتينو مسوصة نتي إغزابير نتم زفقرم زتسفولهم أخلي الهوات كقبل إيو ياقو حدا فقد 12 حدا جيزي سبات كوانا إلهم كفتو نخايق إلو يوم حدا جيزي سبات كوانا إلهم كفتو نخايق إلو يوم حدا جيزي دما سيطان حديروهم زفتو نخا سباتون ألو حدا تاريخ دو كنقركا أمن بري مارقوس بقدوس يالينوس ناي
እስክንድርያ ሊቀ ጳጳስ ኮይኑ ንዝተሸመ ቅዱስ ዲሞጥሮስ ሰይጣን ኣብ ልቢ ደቀ ሰባት ሓዲሩ እኳ እንተፈተኖ ንስግና ናይ እግዚአብሔር ቅዱስ ስለ ዝነበረ ካብ እግዚአብሔር ዝተላእኸ መልአክ ንቅዱስ ዲሞጥሮስ ተገሊጹ እዞም ህዝቢ ይሓሚኻ ስለ ዘለው ኣብ ልቦም ዘሎ ጥርጣሬ ክተርሕቕ ምስ ሰበይትኻ ዘሎ ምስጢር ናይ ገድልኻ ክትገልጸሎም ይግባእካ እዩ በሎም። ቅዱስ ዲሞጥሮስ ድማ ከምቲ እቲ መልአክ ዝኣዘዞ ገበረ። እቶም ህዝቢ ብቅዱስንኡ ኣዝዮም ተደንቁ፣ ንእግዚአብሔር እውን ኣመስገንዎ። አሜን። ንቅዱስ ዲሞጥሮስ ከዓ ብዝበደልዎ በደል ይቅር ክብለሎም ኣምሪሮም እናበኸዩ ለመንዎ። ውእቱነ ስረሎሙ ስህተቶሙ ወይበሎሙ አትህዘኑ እስመ እኩየ እመነኩም እለ እምሰይጣን ጸላኢ ሰናይ። ንሱ ድማ ንበደሎም ይቅር ኢሉ ሰናይ ስራሕ ካብ ዝጸልእ ካብ ሰይጣን እምበር ካባኹም ኣይኮነን ኣይትሕዘኑ በሎም። ሙሉእ ታሪክ ንምንባብ ስንክሳር 12 ዘወርሃ መጋቢት ንመልከት። ምዚ ተመሳሳሊ ዝኾነ ሓደ ታሪክ እውን ክንርኢ ኢና። ካብ መዓልታት ሓደ መዓልቲ ተቐማጢ ናይ ተዓዲ ኣእምሮኡ ዝሰሓተ ሓደ ሕሙም ሰብ ሒዞም መጺኦም ንኣባ ብጸሎት ሚካኤል ኣድሒኖም ኢሎም ለመንዎ። ኣባ ብጸሎት ሚካኤል ድማ ንኣቦና ተክለ ሃይማኖት ጸዊዑ ነዞም ሕሙማት ኣድሕኖ በልዎ። ኣቦና ተክለ ሃይማኖት ከዓ ትእዛዝ ኣባ ብጸሎት ሚካኤል ንምፍጻም ነቲ ሕሙም ብኢዶም ዳሲሶም ብጸሎት ኣባ ብጸሎት ሚካኤል ካብ ሕማምካ ደሓን ኢሎም ኣድሕንዎ። ይኹን እምበር እቶም ሰባት ነቲ ሕሙም ተደጋጋሚ ሓሚሙ ኢሎም ናብ ኣባ ብጸሎት ሚካኤል ናብ ኣባ ተክለ ሃይማኖት የምጽእዎ ስለ ዝነበሩ ወይ በሎሞ ማረ ተክለ ሃይማኖት ለኣባ በጸሎት ሚካኤል ለቲሰ ይመስለኒ እሉ ሰብ የተመሰገኑ ለእሌነ ወይ መጽኡ በእሴ ህያው ኣሰሮም። ብፁዕ ኣቦና ተክለ ሃይማኖት ንኣቦና ብጸሎት ሚካኤል ንዓይሲ እዞም ሰባት ንጥዑይ ሰብ ከም ሕሙም ኣሲሮም ክፍቱንኒ ዝመጹ ኮይኑ ይስምዓኒ ኣሎ በሎ። ገድሊ ኣቦና ተክለ ሃይማኖት ዘሓሙስ 23 ንመልከት። ካብዚ ታሪክ ትሕትናን ፈተናን ክንመሃር ንኽእል ኢና። ወላ እኳ እቶም ሰባት ናቶም ቅድስና ኣቦታት ብተንኮል ይመጹ እንተዘይነበሩ ኣቦና ተክለ ሃይማኖት ግና ፈተና መሲልዎም ክጥንቀቁ ጀመሩ። ምክንያቱ ጽኑዕ ሰብ ኣብ ጊዜ ፈተና ምእንቲ ክጸንዕ ይጥንቀቕ፣ ሰነፍ ሰብ ግና ምክንያት እዩ ዝደሊ። ኣዳምን ሔዋንን ሰይጣን ክፍትኖም ከሎ እዚሲ ከፍትነና ዝመጸ ኮይኑ ይስምዓና ኣሎ ኢሎም እንተዝሓስቡ ኣብ ምኽኒት ክወድቁ ኣይመኽኣሉን ነይሮም። ኣቦና ተክለ ሃይማኖት ግና ተረዲእዎም ነቲ ኩናት መርሚሮም ጠንቂ ምግባሮም ክድነቕ ይግብኦም። ንጽንዓትና ክርስትናን ኣገዳሲ ዝኾነ ሓደ ታሪክ ክነግረኩም ደስ ይብለኒ። ሰማዕቱ ቅዱስ ቲወቅራጦስ ገና ወዲ 15 ዓመት ከሎ ሓደ ንጉስ ወይ ንኣማልኽተይ ስገድ ወይ ከዓ ብስቃይ ክትፍተን ኢኻ ኢሉ ምስ ኣፈራርሖ ቅዱስ ቲወቅሮስ ግና ብትብዓት ኣነሲ ናይ ክብሪ በዓል ቤት ዝኾነ ንፈጣሪየ ኢየሱስ ክርስቶስ ጥራእየ ዘምልኽ በሎ። ስንክሳር 17 ተመልከቱ። እዚ ታሪክ ሎሚ ኣባና ንክፍጸም የድልየና ኣሎ። ንዓለም ቤተ ክርስቲያናን ክትዓጽዋ መሰል የብልካን ንበል። ንዓለም ቤተ ክርስቲያንና ክትዕጸው መሰል የብልካን ንበል። ዝተፈተኹም ክርስቲያን ወገናተይ ካብ ፈተና ንኽትድሕኑ ዝሕግዘና መፍትሕታት ብርግጽ ኣሎ። እዚ ማለት ግና ነቶም ንጠቕሶም መፍትሕታት እንተደኣ ተግቢርናዮም ፍጹም ፈተና የብልናን ማለት ኣይኮነን። ምክንያቱ ጎይታ ዓለም ጸበባ ኣለኩም እንተኾነ ኣጀኹም ኣነ ንዓለም ስዒረያ እየ ዮሐንስ 16
33 ስለዝበለና ፈተና ኩሉ ናይ ግድን እዩ ነቲ ፈተና ንስዕረሉ መሳርሒ ግና ኣለና ንሳቶም ከዓ እዞም ዝስዕቡ እዮም ቀዳማይ ንስሓ ምእታው ካልኣይ ጸሎት ሳልሳይ ጾም ራብዓይ ስግደት ሓምሳይ ቅዱስ ቁርባን ምቕባል ሻድሻይ ገድሊ ቅዱሳን ምንባብ ክደግመየ ቀዳማይ ንስሓ ምእታው ካልኣይ ጸሎት ሳልሳይ ጾም ራብዓይ ስግደት ሓምሻይ ቅዱስ ቁርባን ምቕባል ሻድሻይ ገድሊ ቅዱሳን ምንባብ እዞም ኣብ ላዕሊ ጠቕስናዮም ዘለና መፍትሕታት ፈተና ጥራይ ዘይኮኑሲ ንፍሕሶ ሰይጣን ተቃዊምና ምንቲ ክንኽእል ዝሕግዙና ኣጽዋር ኣምላኽ እዮም እዞም ኣብ ላዕሊ ጠቕስናዮም ዘለና መፍትሕታት ፈተና ጥራይ ዘይኮነሲ ንፍሕሶ ሰይጣን ተቃዊምና ምንቲ ክንኽእል ዝሕግዙና ኣጽዋር ኣምላኽ እዮም ኤፌሶን 6:11 ንመልከት ከም ኣምላኽ ፈቃድ ይቕጽል እዚ ነንብቦ ዘለና እዚ ንሰምዖ ዘለና ብዙሓት ይሕዋትና ባና ምኽንያት ካብ ብዙሕ ዝነበሮም ፈተና ተሲኦም ንቅድሚት ክስጉሙ ይሕግዞም ክቡራት ይሕዋተይ ሓተይ ሼር ክትገብርዎ ድማ ብትሕትና ይላበወኩም ማለት እዩ ካብኻ ላይክ ሰብስክራይብ ናይ ደወል ምልክት ምጥዋቅ ናይዚ ቻነል እዚ ቤተሰብ ክትኾኑ ብትሕትና ይላበወኩም ነንበውናዮ ጽናህ ልቦናና ሰማዕናዮ ጽናህ ልቦናና ይጽሕፈና ኮምቲ ሰማዕናዮ ነንበውናዮ ክንኾን ከእግዚአብሔር አምላኽ ይደግፈና ስለ ተቀድስ ቃሉ እግዚአብሔር ይኽበር ይመስገን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ለምኽልሳ ዘለዓለም ዓለም አሜን